welcome to my show, Love and Music, ፍቅርን ሙዚቃን on LYE TV. ደቂ ኤረና ከመይ ኣለኹም? ደሓን ዶ? So, do you know what I miss? I miss ኤረትራ። Really, ብዘይ ሓሶት ኤረትራ ኣብ ልበይ እያ ዘላ። And every day ይሓስብ መዓስ መዓስ ኤረትራ ክምለስ እየ፣ መዓስ ክኸይድ እየ፣ መዓስ ቪዚት ክገብር እየ። I need a holiday, I really do. And እቲ ብጣዕሚ ኣብ ልበይ ዘሎ እንታይ እዩ? እቲ ፍቅሪ ኣብ ኤረትራ ዘሎ። Let me give you an example. ሓደ መዓልቲ ዳርጋ ቅድሚ 4-5 ዓመት እዩ ነሩ። ኣነ ዳ ሓትነይ ነራ ኣብ ኣስመራ። ሕጂ ኣነን ማማን ሓትነይ ኣብቲ ገዛ ነርና። ኣነ ዩዥዋሊ ነዊሕ እየ ዝድቅስ። ሕጂ ሓዲረ ነረ ሰዓት 7 ጋሻ መፅያ። ካብ ዓዲ ናብ ዓዲ ክትኸይድ እቲ መንገዲ ጠፊእዋ። ሕጂ ኮሕኪሓ ኣትያ፣ "ከመይ ኣለኹም? ደሓን ዲኹም? እተዊ፣ እተዊ፣ ጋሻ እተዊ።" ሕጂ ኣነ ደቂሰ ከለኹ ሓንቲ ዓይነይ ከምዚ ኣገረ ከፊተ፣ "መን እያ ንኮ መፅያትና ገዛና?" ይብል ነረ። "መን ኣሎ ጋሻ ንኮ ዝመፅእ?" ሕጂ ደሓን ኮፍ ኢላ ሰትያ፣ በሊዓ፣ ይዕልላ። እንድሕሪ ዳርጋ 20 ደቂቕ፣ ፍርቂ ሰዓት፣ ሓትነይ ሓቲተታ፣ "ሞም፣ መን ሂሞ ሽምኪ? ንፈልጥኪ ዲና?" ሕጂ ሰንቢደ ኢለ፣ "ዋ፣ ሓትነይ ትፈልጣ እንድያ?" ማለት ስትሬንጀር፣ ካብ ደይትፈልጣ ጋሻ ገዛ ኢትያታ ኢላ፣ "ኦ፣ ሓፍተይ፣ ናብቲ ጎደና ABC ክኸይድ ክብል እቲ መንገዲ ጠፊእኒ፣ ስለዚ ከምኡ እየ ኣኳኪሐ።" ሕጂ ዋው ኢለ። ደይትፈልጣ ማዓጾ ከፊታ፣ ኣብሊዓታ፣ ኣስትያታ፣ ሻይ ሰትያ፣ ቢስኮቲ በሊዓ፣ ኩሉ ገይራ፣ ግን ኣይፈለጠታን እያ ነራ። ሕጂ ከምኡ ፍቅሪ ዋው እየ ዝብል። ስለዚ ኣብ ሎንዶን እንድየ ዘለኹ፣ ኣብኡ ሪሊ ሓቂ ክንዛረብ ኔይበርስ ሓደ ኣይፈልጦም እየ፣ ንዓይ ኣይፈልጡንን እዮም። ሽሞም ኣይፈልጥን እየ፣ ወላ ሓንቲ ዜሮ። ኣብ ጽርግያ ግን ከማን ሪኦ እዮም ከምዚ እየ። ንሶም ከማን ከምዚ እዮም። ኣይንዛረብን ኢና፣ ሰላም ኣይንበሃልን ኢና፣ ከምኡ እዩ። ኣነ ኖርማል ሰላም ምበሃል ምፈትኹ፣ ግን ኣብኡ ከምዚ ኣቲቲዩድ ኣሎ፣ ሰላም ደይበሃሉ። And that's okay. ዓዲ ንዓዲ is different። ግን ንሱ ግን ይሓስቦ ኣብ ናይ ኤርትራ ከምዚ ፍቅሪ ንደይትፈልጦ ክትገብር፣ that is very inspiring. And ንሱ ኣነ ብጣዕሚ እየ ዝናፍቆ እቲ ፍቅሪ። And before፣ እዋይ፣ ከይርስዖ፣ singing competition ኣይትወድእትን ኣላ። Please, please, please continue sending us your videos. ናበይ ትኸዱ? ዩቲዩብ። And ኣብ LYE TV ቻነል እቲ ኣብ ፌቨሪት ሎቭ ሶንግ ርኸብዋ፣ ካቨር ቪድዮ ግበሩ። እቲ ኣብ ቪድዮ ናበይ ትሰድዋ? love@lye.tv. And you will win if you're the winner. እቲ ኣብ ዊነር ግን ኮይንካ ወይ ኮይንኪ፣ you get a video and a song, okay? So good luck. Mwah! ሃይ ደቂ ኤረና፣ ከመይ ኣለኹም? ደሓን ዶ? So, ናትና ጋሻ ናይ ሎሚ is an amazing, amazing party promoter. ሽማ ሳምሪ እዝራ, and she is the host of Samri Events. ሃይ ሳምሪ፣ ከመይ ኣለኺ? ሃይ ሊዱ፣ ከመይ ኣለኺ? ጽቡቕ፣ እግዚኣብሔር ይመስገን። እግዚኣብሔር ይመስገን ከማን። Thank you. Thank you ዝመጽኺ። ያ፣ ደስ እንዳበለኒ ሊዱ። ኣይ፣ ይቀንየለይ። ካብ ኒርንበርግ እንዲኺ መጺኺ ምሽ? ያ፣ ካብ ኒርንበርግ። ከመይ ነይሩ መንገዲ? መንገዲ ጽቡቕ ነይሩ። ያ፣ 2 ሰዓት መንገዲ እዩ ነይሩ። ብጣዕሚ ጽቡቕ ነይሩ። ያ። Oh, wonderful. ይቀንየለይ ዝመጽኺ። Thank you. ብጣዕሚ ደስ ብለኒ። Thank you. And ናትኪ ኢቨንት ሕጂ ክንደይ ዓመት ኢኺ ትገብርዮ ዘለኺ? ያ፣ እዚ ናተይ ኢቨንትስ ካብ 2015 እየ ጀሚረዮ። ግን ኩሉ ግዜ ኮንኩን ዝገብር፣ ቁሩብ ዕረፍቲ እንዳገበርኩ እየ ዝገብር፣ ግን 2015 ጀሚሩ ማለት እዩ። Amazing. And እቲ ኢንስፒሬሽን ከምዚ ጽቡቕ ፓርቲ ክትገብሪ ንሓበሻ፣ ብምንታይ እዩ ጀሚሩኪ እቲ ኢንስፒሬሽን? ፓርቲ ብጣዕሚ ይፈቱ እየ ኣነ ንባዕለይ። ኣነ ከማን። ያ። ፓርቲ ፈቱ ስለ ዝነበርኩ፣ ብዙሕ ግዜ ይኸይድ እየ እውን ፓርቲ ይኸይድ እንደ። ሕጂ ሓሲበ፣ ንምንታይ ኩሉ ግዜ ካብ ድኸይድ፣ ኣነ ኸ ንምንታይ ኣብ ዝደሎ ሰብ ደይእክቦ? ኣብቲ እታ ከተማና ቁሩብ ንእሽ ዝበለት እያ፣ ከም ፍራንክፈርት ይኮነን፣ ኦኬ፣ ግን ንእስ ዝበለት እንድያ። ድሓር ሓሲበ፣ ንምንታይ ኣብዚ ኩላትና ተኣኪብናስ ደይገብር ኣነ ኸ ኢለ ሓሲበ መፂኒ ማለት እዩ ሓሳብ። ያ፣ መጀመርያ ሓቂ ዘረባ ክጅምር ከሎ ብጣዕሚ ቻለንጅስ ነይርዎ፣ ቀሊል ኣይነበረን። ኩሎም መሓዙተይ እዮም ሓጊዞምኒ። ኩሉ ሰብ መሓዙተይ፣ የሕዋተይ፣ ደሓር ካብ ብዙሕ ግን እቲ ጽቡቕ ነገሩ ብዙሕ ሰብ መጽዩ ናይ መጀመርያ ሳፖርት ክገብረኒ ማለት እዩ። ብጣዕሚ ደስ ኢልኒ። እቲ ድደኸምክዎ ማለት እዩ በቃ ጠፊኡ ሽዑ። ያ፣ ካብ ብዙሕ ከተማ፣ ካብ ሽወደን፣ ካብ ጀርመን፣ ካብ ብዙሕ ከተማ መጽዩ። ያ፣ ብዙሕ ካብ ጀርመን፣ ካብ ብዙሕ፣ ብጣዕሚ ብዙሕ ሰብ መጽዩ። እቲ ድኻም ተደምሲሱ ማለት እዩ። ግን ቀሊል ኣይነበረን። ኩሉ ሰብ፣ ኦ ሳምሪ፣ በቃ ኩሉ ሰብ እዩ ደኺሙ መጀመርያ ማለት እዩ። ደሓር ግን ትለምዶ ኢኻ፣ ቆቁሩብ እንዳኸድካ ትለምዶ ኢኻ። እወ፣ ከምኡ እንድዩ። ናትኪ ዝጀመረ ቢዝነስ ግን ጀሚርኪ ኣብ መጀመርታ እቲኦም ፍሬንድስ፣ ፋሚሊ ክሕግዙ ግን ኮይኖም፣ this is really a blessing ከማን እዩ። ስለዚ በይንኻ ከመይ ትገብሮ? ሕጂ እቲ ስፖርት ቀሊል ኣይኮነን። እወ፣ ግን ንፍዕቲ እንዲኺ። ኩሉ ሰብ፣ thank you ሊድየ፣ thank you። ያ፣ ኩሉ ሰብ እዩ ሓጊዝና፣ ሓቂ ዘረባ ሽዑ። ዋላ እቲ ጋሻ ድመጻካ ሳፖርት ክገብረካ እውን ኣብቲ ከተማ ኩሎም ሓበሻ ብዙሓት ሞራል ይህቡኪ ምሽ? ብጣዕሚ፣ ብጣዕሚ ጽቡቕ ነይሩ። ያ፣ ሕጂ ደስ ኢልኒ። እምበር መጀመርያ፣ ኦ፣ ብጣዕሚ ድኻም ነይሩ፣ ብጣዕሚ። ሕጂ ግን፣ ያ፣ ግን ደስ ዝብል ነይሩ ኣጋጣሚ። ኣብ ዓመት ሕጂ ክንደይ ግዜ ሂትያ ፓርቲ ትገብርያ? ያ፣ ኣብ ዓመት ዳርጋ ኣርባዕተ ክሳብ ሓሙሽተ ግዜ ይገብር። ኣርባዕተ ክሳብ ሓሙሽተ ግዜ። ኣውደ ዓመታት ክህሉ ከሎ ኣጋጣሚ ይጥቀመሉ እየ እሱ። ያ፣ ወይ ካልእ ኣጋጣሚ እውን ኣርባዕተ ሓሙሽተ ግዜ። ኦኬ፣ ቢዩቲፉል። ናብቲ ገዛውቲ ሂድ እዩ ኣብቲ ዘለክዮ? ኣብቲ ከተማ፣ ያ። ኣብቲ ኣሜዚንግ። And ኣብ ዲያስፖራ ኣዋርድስ ከማን ኢንቮልቭመንት ነርኪ ምሽ? ኣብኡ ነርኪ። ነዚኦም ኦዲየንስ ዘይትነግርዮም ናይ ምንታይ እዩ ዲያስፖራ ኣዋርድስ and ክንደይ ግዜ ኸይድኪ and tell us a bit more, please. ያ፣ ዲያስፖራ ኣዋርድ ማለት፣ ያ፣ ናይ ኣፍሪካውያን ፕሮሞተርስ ማለት እዩ። ኣብ ዓመት ሓንቲ ግዜ እዩ ድግበር። ሕጂ ንሓሙሻይ ግዜ ይግበር ኣሎ ማለት እዩ። ኣነ እኮ ንመጀመርያ ግዜ እየ ድሳተፍ ደለኹ። ኖሚኔት ኮይነ ኣለኹ ማለት እዩ። ክሳብ ሕጂ ቶፕ 6 ኮይነ ኣለኹ። ያ፣ ቴንክ ዩ። ያ፣ ብክልተ ነገር ማለት እዩ። ሓንቲ ቤስት ድረስድ ማለት እዩ። ላስት ይር ከይደ ነይረ፣ ግን ኖሚኔት ኣይኮንኩን። ያ፣ ብክልተ ነገር ኖሚኔት ኮይነ ኣለኹ ሕጂ ማለት እዩ። ሓደ ቤስት ድረስ ካብ ላስት ይር ማለት እዩ። ካልኣይ ካብ ቤስት ፕሮሞተርስ። ዋው! ያ። ፕሊዝ ኩልኹም። ኣፕሎዝ፣ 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 ኣፕሎዝ። በዚ ኣጋጣሚ ንኩላትኩም ቮት ዝገበርኩምኒ ብፌስቡክ፣ ብSMS ቴንክ ዩ ክብለኩም ደሊ። ብጣዕሚ የመስግን። ቴንክ ዩ። ያ፣ እቲ ውፅኢት ገና ብሕጂ እዩ ክንገር ማለት እዩ። ያ፣ ዓቢ ፕሮሞተር ኮይነ ኣይኮንኩን፣ ግን ከም ጓል ኣንስተይቲ መጠን ክብድ ስለ ዝብል እምበር ብዙሓት ካባይ ዳዓቢ ብዙሓት ኣለዉ። ግን ጓል ኣንስተይቲ ኮንካ ከምዚ ክትገብር ቀሊል ስለ ዘይኮነ፣ ያ፣ ላይክ ሞቲቬሽን እዩ ማለት እዩ፣ ናይ ከተባብዑኒ ማለት እዩ። ቴንክ ዩ ንኩላትኩም። ንዲያስፖራ ኣዋርድ ከዓ ነዚ ዕድል ድሃብኩምኒ ቴንክ ዩ ክብሎም ደሊ። ያ። ከማሂ ሕጂ ንዓይ ኣብሶሉት ኢንስፒሬሽን ይሄ። ስለዚ ከመይ ዝበሃል ከም ሱፐር ውመን ይሄ። ናትኪ ቢዝነስ ኣለኪ፣ ሰራሕ ከማን ትሰርሒ ይሄ፣ ኣደ ይሄ። እዚ ኩሉ ከመይ ገርኪ ባላንስ ትገብርዮ? ያ፣ ዝድብለክ እቲ ቢዝነስ ኮ ብዛዕባ እዚ ናይ ሙዚቃ እንድዩ። ያ፣ ሕልፍ ሕልፍ ኢልካ ኢኻ ትገብሮ ማለት እዩ። ኩሉ ግዜ ክትገብሮ ከቢድ እዩ። ምክንያቱ ምስ ቆልዑት፣ ያ፣ ኣደ ምዃን ካብቲ ድፈትዎ ነገር እንድዩ። ያ፣ እሱ ቁሩብ ግዜ የድልየካ እዩ ንቆልዑት። ግን ያ፣ ኣቦኦም ደቀይ ብጣዕሚ ይሕግዘኒ እዩ። ብጣዕሚ፣ እምበር በይንኻ ክትገብሮ ቀሊል ኣይኮነን። ስራሕ ከኣ ኣለኒ፣ ያ፣ ኖርማል ስራሐይ ማለት እዩ ዝሰርሖ፣ ግን ያ፣ ተተኣኻኽሎ ማለት እዩ። ያ፣ ንኩሉ ግዜ ትህቦ። ሓደ ሓደ ግዜ ብጣዕሚ ስትረስፉል ድኾነሉ ሰዓት ኣሎ፣ ብጣዕሚ። ምክንያቱ ፓርቲ እንድሕር ትገብር ኮንካ ተዓዲምካ እውን ክትከይድ ኣለካ ናብ ሰብ፣ ሰብ ክመጻካ ተኾይኑ። ሕጂ ይጻበበካ ማለት እዩ እቲ ግዜ። ሓደ ሓደ ግዜ ቁሩብ ስትረስ ገብረልካ እዩ። ግን ከኣ ኩሉ ነገር ምስ ገበርኩ፣ ኦ፣ በቃ ደስ ዝብለኒ። ሕጉስቲ ትኾኒ። ሽዑ ኩሉ ገይረዮ። ምክንያቱ ናይ ደቅኻ ትገብር፣ ናይ ስራሕካ ትገብር፣ ኣብቲ ሻፈ እንድሕር ጌርካ፣ ኩሉ እንድሕር ጌርክዮ፣ በቃ ደስ ዝብለኒ ሽዑ ንፍዕቲ እየ ማለት እዩ፣ ገለ ኢለ ሓስብ። ይሄ ሓቂ ይሄ። ንዓይ እንታይ እዩ ዝፍቶኒ፣ እዚ you live your life to the fullest ማለት ናትኪ ፓሽን ኣሎ፣ ነቲ ፓሽን ትገብርያ ንፋሚልያ ሂ you give your 100% እንሰራሕኪ ከማን መዓልቲ መዓልቲ ትገብርዮ። And that's ኣነ መስለኒ ንሱ፣ ስለዚ ኩሉ ትገብርዮ ኮንኪ every area ንሱ እዩ እቲ ንዓኺ ከምዚ ብደገን ብውሽጢን ጽቡቅ እቲ ዝገብረኪ። ስለዚ that's why you're so happy and that's why you're so beautiful. ስለዚ ሕጂ ኣብዚ ኮፍ ንብል ኣለና፣ ግን ምስ ሳምሪ ትማልን ሎሚን ኮፍ ኢልና ንዕልል። ሓፍተያ ሽኮር እያ and really ልባ ሽኮር ሽኮር እያ። ስለዚ ሓቂ ክነግረኩም ኣነ እንታይ ዝብል፣ እቲ ቢዩቲ ናይ ውሽጢኺ ብደገ እዩ ዝረኣይ። ስለዚ ኩሉ ጽቡቅ ትገብሪ ስለ ዘለኪ። እስኻ ሽኮር ብጣዕሚ thank you, so sweet እያ ብጣዕሚ። Thank you so much. Thank you. And ብቆልዑትኪ ክንደይ ቆልዑት ኣለኪ? ሰለስተ ወዳት ኣለዉ። ዋው፣ ክንደይ ዓመቶም? እቲ ዓቢ 16 ገይሩ፣ እቲ ንእሽተይ 10፣ ምንኣሱ ከዓ 8። Oh, beautiful. What a blessing. What a blessing. ብጣዕሚ ብጣዕሚ። So ሳምሪ ሓፍተይ፣ እቲአን ፓርቲ ዝትገብርየን ጥራሕ ንሓበሻ ድየን ወይ ካልእ ፓርቲ ከማን ትገብሪ ኢኺ? ናይ ሓበሻን ናይ ኣፍሮ ፓርቲ ከዓ ይገብር እየ። ኣፍሮቢት ማለት ከምዚ? ኣፍሮ እያ፣ ናይ ኩሉ ኣፍሪቃውያን በበይኑ እየ ድገብሮ፣ ብሓንሳብ ኣይኮነን ግን። ናይ ሓበሻ ገብር እያ፣ ብዙሕ ኣይኮነን እምበር ናይ ኣፍሪካ ከዓ ገይረ ነይረ፣ ናይ ኩሉ ኣፍሪካ ማለት እዩ። እቲ ዕድል ናብ ኣፍሮ ዲያስፖ ኣዋርድ ከማን ክልቲኡ ስለ ዝገብሮ እዩ እቲ ዕድል ረኪበዮ ማለት እዩ ያ። ዋው፣ መዓስ ክንኸይድ ኢና? መዓስ እያ ኔክስት ፓርቲ ክመፅእ ኣለኒ? ኔክስት ፓርቲ ያ፣ ሕጂ እንዳሓሰብኩሉ እየ ዘለኹ። ኣብ ቀረባ። ፕሊዝ ንገርኒ፣ ክመፅእ ኣለኒ። ያ ትመፅእ። ያ፣ ደቂ ኤረና ክትመፁ ኣለኩም ከማን ኩልኩም ኩልኩም። Thank you, thank you. Wonderful. And ኩሉ ግዜ like ትማሊ ሪአኪ፣ ክንደይ ግዜ ክዳንኪ ቀይርክዮ፣ ኩሉ ግዜ ፅቡቅቲ from head to toe. Thank you. Seriously people, ሓቂ እየ ዛረብ ዘለኹ፣ head to toe። ከማን ኖርማል ክዳን ምስ መፀት ኣነ ምስ ብጃማ እየ ዝመፅእ፣ ንሳ ከማን ፅቡቅ ኩሉ head to toe። Thank you. ፅቡቅቲ ኩሉ ግዜ። ሕጂ ኢልክኒ ከማን ነርኪ ኣብቲ ኣዋርድ፣ ዲያስፖ ኣዋርድ ናይ ላስት year ከማን ኣብቲ ዲያስፖ ኣዋርድ ኖሚኔትድ ኮይንኪ ናይ best dressed። ሕጂ ናተይ ሕቶ፣ ዓንት ኢልክና ኣደ ኢኺ፣ ሰለስተ ቆልዑት፣ ስራሕ ኣለኪ፣ ቢዝነስ ኣለኪ፣ ከመይ ከምዚኣ ትመስሊ ከመይ? ስለዚ ሞስት ኣደታት ዝፈልጠን ሰለስተ ቆልዑት ከማን ሓደ ቆልዓ፣ ዋው፣ ከምዚ ኣይመስሉን ክእሉን እዮም you know። ስለዚ ግዜ የለን ናፍትን ወይ እቲ ድኻም እቲ ስትረስ ኣብ ገፀን ኣብ ኩሉ እዩ ዝፍለጥ። ሕጂ ከመይ ገርኪ እዚ ኩሉ ባላንስ ገርኪ ከለኪ ከም ወርቂ ትመስሊ? Thank you ሊድየ ሽኮር፣ thank you. ያ፣ ቀሊል ኣይኮነን ምስ ቆልዑት ደኺምካ ሓደ ሓደ ግዜስ ክትዕርፍ ኢኻ ትደሊ ካብ ክትቅየር። ግን ይፈቱ እየ ምኽዳን፣ ክዳን ምኽዳን ይፈቱ እየ፣ ደስ እዩ ድብለኒ። ያ፣ ከም ኩሉ ደቂ ኣንስትዮ ማለት እዩ፣ ፅቡቅ ምኽዳን ደስ እዩ ድብለኒ። ሞራል ከዓ ኣለኒ። ሓደ ሓደ ግዜ በቃ ብካልእ ኣነ ካልእ ነገር ኣይኮንኩን ንፍዕቲ ድብላ ንነፍሰይ፣ ሞራል ኣለኒ በቃ። ድኾነ ገይረ ኣይስልችወንን እዩ። ዋላ ክትሰርሕ ኢልካ ዋላ ገለ ጌርካ ንነብሰይስ ግዜ ክህባ ኣለኒ እየ ድብል ኩሉ ግዜ። ሕጂ ያ፣ ክኽደን ፅቡቅ ደስ ይብለኒ፣ ከም ኩለን ደቂ ኣንስትዮ ማለት እዩ። ፍልይቲ ኮይነ ደይኮንኩስ ከም ኩለን ደስ እዩ ድብለኒ። እቲ ሞራል እዩ ቀንዲ፣ ሞራል ብጣዕሚ ኣለኒ። No, and ንእሽተይ እዩ ትመስሊ፣ ኣደ ከማን ትመስለኒ። ትማሊ ምስ በልከኒ ኣደ ክንደይ፣ ሰለስተ ሰለስተ ክንደይ ዓመታ፣ 16 ኣደ ትፀሊላ እያ ኣሞን ከዋን ቀደመ ኢለ okay, I'm not sure ግን wow, ብክሊክ beautiful, really beautiful. So እቲአን ፓርቲ ናይ ሓበሻ ፓርቲ እንተን ኣፍሮቢት ፓርቲ ከምዚ ዓቢ ዲፍረንስ ኣለዎ ድዩ? ብዙሕ ኣይኮነን ትፍልልዩ፣ ግን ሓበሻ ፓርቲ እንድሕር ኮይኑ ያ ናይ ሓበሻ እዩ፣ ኣምሓርኛ፣ ትግርኛ። ኣፍሮቢትስ ከማን ኣሎ፣ ግን ዝበዝሐ ወይ ኣምሓርኛ ወይ ናይ ትግርኛ እዩ ማለት እዩ። እቲ ናይ ኣፍሮ ፓርቲ ክንገብር ከለኹ ግን ያ ካብ ሓበሻ ወፃእ እንዲዮም እቶም ኣጋይሽ ድመፁ ከማነይ፣ ካብ ካልእ ሃገራት ኣፍሪካ ስለ ዝኾኑ ናይ ካልእ ዓዲ ጥራሕ ኢና ነፃወት፣ ትግርኛን ኣምሓርኛን የለን ኣብኡ ማለት እዩ። ያ፣ ሓደ ሓደ ግዜ ጋይሽ እውን መፁ እዮም ሓበሻ፣ ሓደ ሕልፍ ሕልፍ ኢሉ፣ ግን ዝበዝሐ ኣፍሮቢትስ እዩ ማለት እዩ፣ እቲ ናይ ኣፍሪካ ፓርቲ፣ እቲ ናይ ኣፍሮ ፓርቲ። Amazing, beautiful. ዝ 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 It's story time. So ሃይ ደቂ ኤረና፣ ከመይ ኣለኹም? ሎሚ ደብዳበ ካብ ምሕረት ተሰዲዱለይ። So ምሕረት, thank you so much for your letter. ምሕረት እንታይ ፅሒፋትለይ? ሊዱ ሓፍተይ፣ ኣነ ኣብ ፓሪስ እየ ዘለኹ፣ ፓሪስ ፍራንሳ ማለት እዩ። And ቅድሚ 2 ዓመት ሓደ ሽኮር ሽኮር ወዲ ረኺበዮ፣ ሽሙ ናሆም እዩ። ናሆም ካብ ዋሽንግተን ዲሲ እዩ። ሕጂ ዳርጋ 2 ዓመት long distance relationship እዮም ዘለዎም፣ ማለት ንሳ ኣብ ፍራንሳ ኣላ፣ ንሱ ኣብ ዋሽንግተን ዲሲ ኣለዉ። ኣብ ዓመት ዳርጋ ኣርባዕተ ግዜ ይራኸቡ። So far ብጣዕሚ ብጣዕሚ ሕጉስቲ እያ። ግን ሕጂ እንታይ ኢልዋ? ስምዒ ዓርከይሂ፣ and I want this relationship on the next level. ስለዚ ከምኡ እንታይ ኢልዋ? ናብ ዋሽንግተን ዲሲ ደይ ትመጽኢ? ሕጂ ግን ምሕረት እንታይ ኢላትኒ? ሊዱ፣ ትምህርተይ ሕጂ ወዲአ፣ ስራሕ ጀሚረ፣ career ኣለኒ፣ ሕጉስቲ እየ ኣብዚ ዘለኹ። ግን at the same time ንዓርከይ ይናፍቖ እየ፣ ይፈትዎ እየ፣ ልበይ ምስኡ እያ ዘላ። ሕጂ እንታይ ክገብር? Career ወይ love? Okay girl፣ ትረድእኒ ኣሎ። So ሳምሪ ሓፍተይ ኣብዚ ኣላ እንድያ፣ ንዓ ንሓታ። ሳምሪ፣ what do you think about the story? ቀሊል ኣይኮነን፣ ግን እንድሕር እሳ ሕጂ ትምህርታ ወዲኣ ስራሕ ጀሚራ ኮይና፣ ወይ ናሆም ከዓ ምናልባት እንድሕር እሱ ክቕይር ድኽእል ኮይኑ ናብ ፈረንሳ፣ እሱ እውን ክቕይር ይኽእል እዩ። Yeah, good one. ሓደ ሓሳብ እዩ እዚ። እንድሕር ፈጺሙ ዘይከኣል ኮይኑ ከዓኒ፣ ሓደ ሓደ ግዜ ሳክሪፋይስ ክትገብር ኣለካ። Hopefully ኣብቲ ትኸዶ ዓዲ እውን ተመሳሳሊ ስራሕ ክትረክብ ትኽእል ትኸውን። እንድሕር ከምኡ ኮይኑ፣ ያ፣ ሓዲኦም፣ ምክንያቱ ንትፈትዎ ሰብ ኢልካሲ ሳክሪፋይስ ክትገብር ኢኻ ሓደ ሓደ ግዜ። ስለዚ እንድሕር ናሆም ክግዕዝ ድኽእል ኮይኑ ጽቡቕ ነይሩ። እንድሕር ደይ ኮይኑ ግን፣ ናቱ ድሓሸ ስራሕ ተኮይኑ ብኡ ሪኦም ኩነታቱ ማለት እዩ፣ እሳ ተትቕይር ምበልኩ ኣነ። ምሽ? Beautiful advice. ካብኡ ከማን ኤድ እንታይ ክገብር? This is perfect. I hope you appreciate that. ተረዲእኪ ድዩ? ሕጂ first of all ኣነ እንታይ ምበልኩ፣ ኮፍ ኢልኪ ወይ ብቴሌፎን ድዩ ወይ ብኢንተርኔት፣ FaceTime, I don't know፣ ትዕልልዮ ንዓርክሂ። ሕጂ እቲአን options ትርእይዎ። ናባሂ መጽእ ክእል ድዩ ወይ ስሂ ናብኡ ትመጽእ ትኽእል ድዩ? Or maybe ካልእ ዓዲ ክልቲኹም ደይ ትኸዱ። So new beginning ንክልቲኹም እዩ ዝኸውን፣ ማለት new career, new language, new location. I don't know. We have only one life. ክትፍትኒ ኣለኪ, right? So ሕጂ ቅድሚ ምኻድና፣ ነቲኦም audience ንደቂ ኤረና ገለ ክትነግርዮም ደሊኺ ቅድሚ ምኻድና? ንኦዲየንስ thank you። ያ፣ ደጊመ thank you ክብሎም ደሊ ናይቲ ቮት ዝገበሩኒ። ሊዱ ሽኮር ስኻ thank you ድዓደምክኒ። ኣብዚ ክመጽእ ብዙሕ ዓብ ነገር ድገበርክዎ የለን፣ ግን ክንዕልል ከምቲ ተባሃልናዮ ክንዕልል እንዲና ኣብዚ ተራኺብና። ጋሻኺ ስለ ዝገበርክኒ ሎሚ ብጣዕሚ የቐኒለይ። Thank you. ያ፣ ብጣዕሚ thank you. ንዓይ ዓቢ ኢንስፒሬሽን ኢኺ። ከማን ንነብስኺ ግን ትብሊ ዓቢ ብዙሕ ኣይገበርኩን፣ ብዙሕ ገርኪ ኢኺ። ይቀኒለይ ዝመጽኺ። Thank you. Really inspiration ኢኺ። Super woman ኢኺ። ከይትርስዒ፣ okay? Super woman ኢኺ። ይቀኒለይ ዝመጽኺ። Thank you. I hope to see you soon. And ደቂ ኤረና, thank you for your support. ከይትርስዕዋ, keep going to her parties, Samri events. ከይትርስዑ, okay? Thank you. All right. I love you. Mwah.